ኣኽብሮታዊ ሰላምታና ንዓኹም ይኹን ካብ መላእ ዓለም ኣብ ቻነል መስትያት ቤትናም ሳና ዘለኹም ክቡራት ተኸታተልትና ከመይ ትውዕሉ ሎሚ ሓሙስ 8 ሚያዝያ 2021 ካብ ከተማ ኑርንበርግ ጀርመን ምሳኹም ዘለኹ ኣዳላውን ኣቐራብን እዚ መደብ ዘካርያስ ክብሪ ኣበይ ናብ ትሕዝቶና ክንሰግርና ምክትታልኩም ይዕድም መስትያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ብዓለም ደረጃ ወግዓዊ ባንዴራ ዘለዋ ሃገር እያ ኣብ ቀጠልያ ብጫ ቀይሕ ዝምድሩ ሕብሪ ከዓ ንማዕርነት ኣብቲ ሃገር ዘለዉ ብሔራትን ብሔር ብሔረሰባትን ዝውክል ተምሳል ምስሊ ክኸብ ኣለዋ ኢትዮጵያ ኣብዚ እዋን በዛ ወግዓዊት ባንዴራ እያ ኣብ ቅድሚ ዓለም እትውከል ኣብዚ ሎሚ ቀነ ብኤርትራውያንን ኢትዮጵያውያንን ተወዲቡ ዝተባህለ ንኣብ ኣሕመድን እስያሳ ፈወርቅን ብምድጋፍ ንኣሜሪካ ኢድካ ኣክቢ ንምባል ክካየድ ዝፀንሐ ሰላማዊ ሰልፍታት ግን እቶም ኢትዮጵያውያን ዝተባህሉ ነዛ ወግዓዊት ባንዴሮኦም ሒዞም ክወፁ ኣይተረኣዩን ኣብ ኩለን ከተማታትን ሃገራትን ንሰልፊ ዝወፁ ነታ ቅድሚ 30 ዓመታት ኣብ እዋን ደርግ ዝነበረት ባንዴራ ኢትዮጵያ ሒዞም እዮም ወፂኦም ገለ ውሑዳት ከዓ ኣብ እዋን ሃይለስላሴ ዝነበረት ኣብ ማእከል እታ ባንዴራ ተምሳል ሓደ መስቀል ዝተሰከመ ኣንበሳ ሒዞም ዝተራእዩ ነይሮም እቶም ምስኦም ዝወፁ ኤርትራውያን ኩሎም ከዓ ደገፍቲ ምልካዊ ስርዓት ኢሳያስ ኮይኖም ነታ ወግዓዊት ባንዴራ ኤርትራ ሒዞም እዮም ወፂኦም እዘን ክልተ ባንዴራታት ግን ብኸመየን ኣብዚ እዋን መሓዙትን ፍቑራትን ኮይነን ተሓቋቒፈን ካብ ዋሽንተን ክሳብ ጀኔቫ ካብ ኒውዮርክ ክሳብ ሲያትል ዘንበልበላ ዘለዋ ነዛ ባንዴራ ደርግ ጥራሕ ዘይኮነስ ነቲ እታ ባንዴራ ወኪላቶ ዘላ ፖለቲካዊ ስነ ሓሳብ ክነጥፍእ ዘይኮናን ን30 ዓመታት ተቓሊስና ንብል ዘለና እንታይ ደኣ ሕጂ ደርግ ካብ ዝድምሰስ መራሒ ደርግ ከዓ ናብ ዝምባብዌ ካብ ዝሃድም ድሕሪ 30 ዓመታት ገለ ኤርትራውያን ብናፍቆት ደርጋውያን ክልለዉ ጀሚሮም ዘለዉ እዛ ኩላ ሎሚ ቀነ ባንዴራ ደርግ ተሰኪማ ምስ ኤርትራውያን ደገፍቲ ምልኪ ጥውይውይ ክትብል ዝቐነየት ብውሽጣ ጥራሕ ዘይኮነት ብኣፋ እውን ኤርትራ ኣካል ኢትዮጵያ ከም ዝኾነት ኣንዳዕዲዓ እትማጎት ናይ ኣንድነት ተሓለቒት እያ ሎሚ ግን እንድዒ ሕፍረት ግዲ ተሪፉ ኮይኑስ ምስ ደርጋውያን ሰልፊ ምውፃእ ከም መግለፂ ሃገራውነት ክቐርብ ንሪኦ ኣለና ደርግን ኣተሓሳስብኡን ካብ ኤርትራ ድኣ ተፀሪጉ ወፂኡ እምበር ኣብ ኢትዮጵያስ ብፍላይ ካብ ልቢ ነፍሲ ወከፍ ተወለድቲ ኣምሓራስ ብፍጹም ኣይሃስሰን ኤርትራ ብሰንኪ ወያነ እያ ተፈልያ ዝብል ርድኢት ዘለዎም ኢትዮጵያውያን ከዓ ቁፅሮም ውሑድ ኣይኮነን ንዝኾነ ኢትዮጵያዊ ቀረብ ኢልካ እንተዕሊልካዮ ስኽፍ ከይበለ ሓደ መዓልቲ ናብ ወላዲት ሃገርኩም ክትምለሱ ኢኹም እዩ ዝብለካ ገለገለ ከዓ እሞ እዚ ሎሚ ብሰንኪ ምሕደራ ምልኪ ንስደዶ ዘለና ስደት ርእዮም ካብ ኢትዮጵያ ስለ ዝተፈለና ዘይጠዓመና ዝመስሎም ኣለዉ ምምሳል ጥራሕ ዘይኮነ ደው ኢሎም እወ ኢሎም ዝካትዑኻ እውን ኣለዉ ኣንጻር ህዝባዊ ወያነ ሓርነት ትግራይ ንምቅላስ ብኢሳያስ እናተሓገዙ ኣብ ውሽጢ ኤርትራ ዝነበሩ ግንቦት 7 ዝበሃሉ ምንቅስቓስ ንኣብነት ደርጋውያን እዮም እዞም ተቃወምቲ ሎሚ ብኢዜማ ዝብል ፖለቲካዊ ፓርቲ የማናይ ኢድ ኣብይ ኣሕመድ ኮይኖም ምንቅስቓሳቶም የካይዱ ኣለዉ ነታ ህዝቢ ትግራይ ክፀንት ኣለዎ ብምባል ኣቐዲማ መፀዋዕታ ትገብር ዝነበረት ኢሳት ዝተባህለት ናይ ሳተላይት መደበር ቴሌቭዥን እውን እንተኾነት ስርዓት ግደፍ ብኣማኢት ኣሸሓት ዶላራት ይምውላ ከም ዝነበረ ናይ ኣደባባይ ምስጢር እዩ ኢሳት ሎሚ ኣብ ውሽጢ ኣዲስ ኣበባ ተደናጋፂት ኣብይ ኣሕመድ ኮይና ናይ ፕሮፓጋንዳ ዜናዊ ስርሓ ተሰላስላ ኣላ ኢሳያስ ናብ ጎንደር ምስ ከደ ንዓመታት ብስም ኣምሓራይ ዘካየዶ ቃልሲ ከም ዘጠዓሶን ነቲ ህዝቢ ብጌጋ ተረዲእዎ ከም ዝነበረን ሕጂ ግን ንምእንቲ ነፃነት ኢትዮጵያ ህይወቱ ክኸፍል ድልው ከም ዘሎን ምስ ናይ ወፃኢ ማዕከን ዜና ኣብ ዝገበሮ ቃለ መሕትት ገሊጹ ነይሩ ሎሚ ስርዓት ግደፍ ብኩሉ መኣዝን ኣንጻር ምምሕዳሩ ንዝወፀ መግለፂታት ብቕልጡፍ ምላሽ ይህበሉ እኳ እንተሎ ብዛዕባ ልኡላውነት ኤርትራ ዝዳፈር መግለፂታት መንግስቲ ኢትዮጵያ ግን ኣፉ ክሕዝ መሪጹ ኣሎ ሎሚ ሕሉፍ ሃገራዊ ኤርትራዊ ክትከውን እንተደሊኻ ንተጋሩ ብምፅላእ ምስ ኣምሓራ ከተኽድድ ኣለካ ናብ ዝብል ውርደት እውን ተሰጋጊርና ኣለና እቶም ወያነ ኣሕሊፉ ሂብዋ እምበር
ኤርትራስ ኣካል ኢትዮጵያ እያ ኢሎም ዝኣምኑ ኣካላት ሎሚ ንህዝቢ ትግራይን ወያነን ንምጥፋእ ምስ ስርዓት ህግደፍ ቃል ኪዳን ኣሲሮም ላዕልን ታሕትን ክብሉ ንሪኦም ኣለና። ናይ ጓሂ ፍሽኽታ ክምስ ክትብል ዝገብረካ ነገር እንተሎ ከዓ ገለ ኤርትራውያን ምስ ኣምሓራ ሰልፊ ኣብ ዝወፅሉ ፅሩይ ኣምሓርኛ ገይሮም ሓደ ህዝቢ ምዃንና ክምስክሩ ወልደፍደፍ ክብሉ ክትሰምዕን ከለኻ እዩ። ኤርትራ ሃገር እያ። ህዝቢ ኢትዮጵያ ንትግራይ ሓዊስካ ጎረቤት ሃገር እዩ። ኣብ ፅቡቅ ጎርብትና ዝተመርኮሰ ናይ ሓባር ናይ ዕቤት ጎደና ክንክተል ንኽእል ኢና። ኣይኮነን ግን ሓቅነት ዘይብሉ ንሕና ንስኹም ንስኹም ንሕና ምብህሃል ፅባሕ ደም ከፋስሰና እዩ። ምስያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ። ዕለት 10 ሚያዝያ 2021 ዓመተ ምህረት ዘርኢ ምፅናት ኣብ ትግራይ ጠጠው ይበል። ሰብኣዊ መሰላት ንኦሮሞ ከምኡ ውን ኣብ ኢትዮጵያ ንዘለዉ ስደተኛታት ኤርትራ ኣብ ዝብል ቴማ ኣብ ዝተፈላለያ ከተማታት ጀርመን ሰላማዊ ሰልፍታት ክካየድ እዩ። እቲ ብደረጃ ጀርመን ክካየድ ተሓሲቡ ዘሎ ሰልፊ ኣብ ከተማታት ሃምቡርግ፣ በርሊን፣ ከለን፣ ፍራንክፈርት፣ ሃይደልበርግ፣ ሽቱትጋርትን ሙኒክን ክኸውን እዩ። እቲ ሰልፊ ቀዳም ዕለት 10 ሚያዝያ 2021 ኣብ መላእ ጀርመን ዝካየድ ኮይኑ ኣብ ሃምቡርግ ካብ ሰዓት 1 ድሕሪ ቀትሪ ክሳብ ሰዓት 4 ኣብ ጥቓ ሃፕባንሆፍ ሃኽማን ፕላትስ ክካየድ እዩ። ኣብ ከተማ በርሊን ካብ ሰዓት 2 ድሕሪ ቀትሪ ክሳብ ሰዓት 5 ድሕሪ ቀትሪ ኣብ ኣውስቨርቲገስ ኣምት፣ ኣብ ከተማ ከለን ካብ ሰዓት 1 ክሳብ ሰዓት 5 ድሕሪ ቀትሪ ኣብ ሆይማርክት፣ ኣብ ፍራንክፈርት ካብ ሰዓት 2 ክሳብ ሰዓት 5 ድሕሪ ቀትሪ ኣብ ሮመርበርግ፣ ኣብ ከተማ ሃይደልበርግ ካብ ፋዱስ ክሳብ ሰዓት 4 ድሕሪ ቀትሪ ኣብ ቢስማርክ ፕላትስ፣ ኣብ ከተማ ሽቱትጋርት ካብ ሰዓት 2:45 ክሳብ ሰዓት 5 ኣብ ኮኒክስትራስ ኮመርስ ባንክ፣ ኣብ ከተማ ሙኒክ ድማ ካብ ፋዱስ ክሳብ ሰዓት 4 ድሕሪ ቀትሪ ኣብ ቪተልስ ባኸር ፕላትስ ጥቓ ኦዲዮንስ ፕላትስ ክካየድ። ተኻፈልቲ ሰላማዊ ሰልፊ ብኽብረትኩም መሸፈኒ ኣፍንጫን ኣፍን ወይ ማስክ ከይትርስዑ ከምኡ ውን ርሕቀትኩም ምሕላውን ንዝውሃብ ሓበሬታታት ኣብ ተግባር ምውዓልን ምትሕግጋዝኩም ኣይፈለየና እናበልና ናብቲ ሰልፊ ክትመፁ ንዕድም። ምስትያት ቤትና፣ ምስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቀሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ኣወኸግና መሰለይ ፍትሒ